ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉን ሎሚ ቀዳም 1 ሰነ ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ኣርእስተ ዜና ፍልም። ፕሬዚደንት ኢሳያስ ኣፈወርቂ ኣብ ዋዕላ መራሕቲ ደቡብ ኮርያን ኣፍሪቃን ንምስታፍ ሎሚ ገይሹ። ኣምባሳደር ዮሃንስ ተኽለ ሚካኤል ምስ ፕሬዚደንት ሪፓብሊክ ደቡብ ሱዳን ሳልቫ ኪር ማያርዲት ተራኺቡ። መበል 20 ሓፈሻዊ ዓመታዊ ኣኼባ ወነንቲ ብርኪ ሃገራዊ ኮርፖሬሽን መድሕን ኤርትራ ተቓኒዑ። ፕሬዚደንት ሴኔጋል ዝምድና ሃገሩ ምስ ማሊ፣ ቡርኪና ፋሶን ኒጀርን ንምድልዳል ዝዓለመ ዑደት የካይድ ኣሎ። ኣብ ዲሞክራሲያዊት ሪፓብሊክ ኮንጎ ዝካየድ ዘሎ ዕጥቃዊ ግጭት ሰብኣዊ ቅልውላው ከም ዘጋደደ ተሓቢሩ። ኣውሮፓ ሕብረት ኣብ ልዕሊ እኽልን ተዛማዲ ሕርሻዊ ፍርያትን ሩስያ ቤላሩስን ቀረጽ እታው ወሲኹ። ፕሬዚደንት ኢሳያስ ኣፈወርቂ ብዕድመ መንግስቲ ሪፓብሊክ ኮርያ ኣብ ዋዕላ መራሕቲ ደቡብ ኮርያን ኣፍሪቃን ንምስታፍ ሎሚ ሰዓት 1 ድሕሪ ቀትሪ ገይሹ። ብሓባር ንቐርጾ መጻኢ ንሓባራዊ ዕብየት ዘላቕነትን ምሕዝነትን ብዝብል ቴማ ብ3ን 4ን ሰነ ኣብ ከተማ ሶል ዝቃናዕ ቀዳማይ ዋዕላ መራሕቲ ደቡብ ኮርያን ኣፍሪቃን ብቐንዱ ቁጠባዊ፣ ፖለቲካውን ዲፕሎማስያውን ዝምድናታትን ምትሕግጋዝን ንምምዕባል ዝዓለመ እዩ። ጎኒ ጎኒ እቲ ዋዕላ ፕሬዚደንት ኢሳያስን ምስኡ ዝተጓዕዘ ልኡኹን ምስ መራሕቲ ሪፓብሊክ ኮርያን ሃገራት ኣፍሪቃን ኣብ ምዕዛዝ ክልታዊ ዝምድናታትን ሓባራዊ ኣገዳስነት ኣብ ዘለዎም ጉዳያትን ክዘራረብ እዮም። ብዘይካዚ ምስ ኣካየድቲ ትካላትን ኩባንያታትን ሪፓብሊክ ኮርያ ርክባት ንምክያድ መደብ ኣሎ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ምስ ፕሬዚደንት ኢሳያስ ኣፈወርቂ ሓቢሩ ተጓዒዙ ኣሎ። ኣብዚ ፈላሚ ዋዕላ መራሕቲ ደቡብ ኮርያን ኣፍሪቃን 25 መራሕቲ ዝርከብዎም ወከልቲ 48 ሃገራት ኣፍሪቃ ክሳተፉ ትጽቢት ይግበረሎም። ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለ ሚካኤል ብ29 ግንቦት ምስ ፕሬዚደንት ሳልቫ ኪር ማያርዲት ተራኺቡ ኣብ ገስጋስ ክልታዊ ዝምድናን ምትሕብባርን ዘትዩ። ኣብቲ ርክብ ሕውነታዊ ዝምድና ክልቲኣተን ኣሓት ሃገራት ንምሕያል ተበግሶታት ክውሰዱን ቀጻሊ ርክባት ክካየድን ኣብ ምርድዳእ ተበጺሖም። ፕሬዚደንት ሳልቫ ኪር ብተወሳኺ ኤርትራ ንህዝቢ ደቡብ ሱዳን ንዝገበረቶ ደገፍ ብምስጋን ንህዝቢ ኤርትራን መሪሕነቱን ዘለዎ ኣኽብሮት ገሊጹን ንባህሊ ስራሕ ኣብ ደቡብ ሱዳን ዝነብሩ ኤርትራውያንን ኣድኒቑን። ኣብ መወዳእታ ፕሬዚደንት ሳልቫ ኪር ኣብ ዓመተ 2020 ዝጀመረትን 600 ተምሃሮ ዘለዋን ቤት ትምህርቲ ማሕበረ ኮም ኤርትራ ንምስፋሕ ንዘቐረበሉ ጠለብ እወታዊ ምላሽ ሂቡሉ። ኤርትራውያን ነበርቲ ካናዳ ውሕስነት ሰላም ብመኸተ ብዝብል ቴማ መበል 33 ጽምብል ናጽነት ኤርትራ ካብ 18 ክሳብ 31 ግንቦት በብኸተምኦምን ከባቢኦምን ብልዑል ድምቀት ኣብዒሎም። ኣብቲ ኣብ ከተማታት ሬጃይና፣ ቶሮንቶ፣ ኦታዋ፣ በርሊንግተን፣ ካልጋሪ፣ ዊኒፔግ፣ ሞንትሪያል፣ ዊንሰር፣ ኤድመንተን፣ ለንደን፣ ገዋልፍ፣ ሃሊፋክስ፣ ቪክቶርያን ብሪቲሽ ኮሎምቢያን ዝተኻየደ ጽምብላት ብርክት ዝበሉ ዜጋታት ዝተሳተፍዎ ክኸውን እንከሎ ብቐንዱ ኣብ ምንጽብራቕ ስልጡን ሃገራዊ ባህልን ክብርታትን ዓብዪ ኣስተዋጽኦ ነይርዎም። እቲ ጽምብላት ንመዓልታት ዝቐጸለ ስፖርታዊ መደባት፣ ዑደት ባንዴራይ ኣንበልብሊ ብመካይን ብሽክለታታትን ኣብ ቀንዲ ጎደናታት ከምኡውን ባህላውን ኣዘናጋዕን መደባት ዘጠቓልል እዩ ነይሩ። ዝተኻየደ ጽምብል ሓላፊት ኮሚሽን ኤርትራ ኣብ ካናዳ ወይዘሮ ኣማራሽ መብራህቱ ነቲ ዕለት ዝምልከት መልእኽቲ ኣመሓላሊፋ። እዚ ከምዚ ኢሉ እንከሎ ብ24 ግንቦት ንግሆ ኣብ ኩላተን ከተማታት ስነ ስርዓት ምስቃል ባንዴራ ኤርትራ ኣብ ኣብያተ ጽሕፈት ምምሕዳራት ተኻይዶም። ኣብ ቀጽሪ ምምሕዳር ከተማ ቶሮንቶ ኣብ ዝተቓንዐ መደብ ተሳተፍቲ ንምውሓስ ሰላምናን ናጽነትናን ዘለዎም ድልውነት ኣረጋጊጾም። ናይ ሎሚ ዓመት ድሙቕ በዓል ናጽነት ኤርትራ ቀልቢ ብዙሓት ካናዳውያንን ወጻእተኛታትን ዝሰሓበ ምንባሩ ኸኣ ካብቲ ቦታ ዝበጽሐና ሓበሬታ ኣፍሊጡ። ሃገራዊ ኮርፖሬሽን መድሕን ኤርትራ መበል 20 ሓፈሻዊ ዓመታዊ ኣኼባ ወነንቲ ብርኪ ሎሚ 1 ሰነ ኣብ ኣስመራ ሆቴል ኣስመራ ፓላስ ኣቃኒዑ። ኣቦ ወንበር ቦርድ ዳይሬክተራት ኣቶ ገብረ ብርሃን ምሕረተኣብ ኣብ ዘስምዖ ቃል፣ ድሕሪ ምፍኳስ ቅጥዕታት ኮቪድ-19 ምንቅስቓስ ተሽከርከርቲ ብምውሳኹ፣ ተርእዮ ሓደጋታት ካብቲ ቅድሚ ዝነበረ ዓመት ከም ዝዛየደ፣ እዚ ድማ ኣብ ቴክኒካዊ ውጽኢት ጽልዋ ከም ዝነበሮ ኣረዲኦም። ግዝያዊ ዋና ኣካያዲ ስራሕ ሃገራዊ ኮርፖሬሽን መድሕን ኤርትራ ኣቶ ጳውሎስ ተኽለኣብ ድማ፣ ኣብ ዓመት 2023 ካብ ሓፈሻዊ መሸጣ ኣገልግሎት መድሕን 271 ሚልዮን ናቕፋ ኣታዊ ከም እተገብረ፣ ካብቲ ዝተመዝገበ 91.5 ሚልዮን ናቕፋ መኽሰብ ከኣ 86.4 ሚልዮን ናቕፋ ንወነንቲ ብርኪ ክመቓራሕ ብቦርድ ከም እተኣመመ ገሊጾም። ኣቶ ጳውሎስ ወሲኹ፣ ብጉጅለ ዝእቶ ናይ ህይወት መድሕን ካብቲ ኣብ ዓመት 2022 ዝነበሮ ብ18 ሚእታዊት ወሰኽ ከም ዘርኣየ እውን ኣብሪሆም። ኣብቲ ኣኼባ ፊናንሳዊ ጸብጻብ ዓመት 2023፣ ጸብጻብ ቦርድ ዳይሬክተራት ከምኡውን ጸብጻብ ሕሳብን መቕርሒ መኽሰብን ክቐርብ እንከሎ፣ ብተሳተፍቲ ኣብ ዝቐርበ ንመስርሕ ዕድግን ምስግጋርን ብርኪ ከምኡውን ኣማራጺታት ወፍሪ ዝምልከት ሕቶታት መብርሂ ተዋሂቦም። ኣኼበኛታት ድማ ንዓንቀጻት ኣቃውማ ሃገራዊ ኮርፖሬሽን መድሕን ኤርትራ ብምጥቃስ፣ ኣብ ዝሓለፈ መበል 19 ሓፈሻዊ ዓመታዊ ኣኼባ ንዝቐረቡ ሰነዳትን ውሳኔታትን ብምግምጋም ኣጽዲቖም። ኣብ መወዳእታ መበል 21 ሓፈሻዊ ዓመታዊ ኣኼባ ወነንቲ ብርኪ ዝካየደሉ ዕለት ተወሲኑ። ብሃማመተእ ተወዲቡ ኣብ ንኡስ ዞባ መንደፈራ ክካየድ ዝጸንሐ ስፖርታውን ፍልጠት ጠቀስን ውድድራት ዘጠቓልል ቅነ ውዳቤታት ሰራሕተኛታት መንግስቲ ብ29 ጉንቦት ተዛዚሙ። ኣብቲ ኣብ ኣዳራሽ ኩዶ ሕምባሻ ዝተኻየደ መዛዘሚ መደብ፣ ኣቦ ወንበር ውዳበ ሰራሕተኛታት መንግስቲ ኣቶ ዳዊት ግርማይ ኣብ ዘስምዖ ቃል፣ ኣብቲ መደባት ልዕሊ 350 ሰራሕተኛታት መንእሰያት ከም ተሳተፉ ብምግላጽ፣ ሕድሕዶም ክላለዩ፣ ፍልጠቶም ከዕብዩን ኣካላዊ ብቕዓቶም ከማዕብሉን ዝሕግዝ መደባት ከም ተኻየደ ኣረዲኦም። ሓላፊ ሃማመተእ ኣብቲ ንኡስ ዞባ መንእሰይ ሳልሕ መሓመድ ስዒድ ብወገኑ፣ እቲ ቅነ ዘለዎ ረብሓታት ኣብ ግምት ብምእታው ኣብ መጻኢ መደባቱ ንምስፋሕ ከም ዝስራሕ ገሊጹ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ድማ፣ ንኹላቶም መንእሰያት በብውዳቤኦም ንዝፍጠር ዘሎ ናይ ስልጠናን ውድድርን መድረኻት ብምምጓስ፣ መንእሰያት ንዝተኸፍተሎም ዕድላት ብግቡእ ክጥቀምሉ ተላብዮም። ኣብ መዛዘሚ ብውልቅን ብጋንታን ንዝተዓወቱ ሽልማት ተዓዲሎም። ኣብ ንኡስ ዞባ ጋላ ነፍሒ ብዝተፈላለየ ዓውደ ሞያታት ንሰለስተ ዋርሕ ዝሰልጠኑ 172 መንእሰያት ብ30 ጉንቦት ተመሪቖም። እቲ ብግብርን ክልሰ ሓሳብን ዝተዋህበ ስልጠና ጽገና ሞተረ ማይ፣ ስነ ጽባቐ ጸጉሪ ርእሲ፣ ምንቃሽ፣ ምምልካዕ ገጽ፣ ስነ ጽሑፍ፣ ምእላይ ፊልምን ድራማን ከምኡውን ቀዳማይ ረድኤት ዘጠቓልል እዩ ነይሮም። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮውሃንስ ኣብ ዘስምዖ ቃል፣ ንተራ ብቑዕ ሞያ ዝቐሰመ መንእሰይ ኣብ ልምዓታውን ትሕተ ቅርጻውን መደባት ብምጥቃስ፣ ሃማመተእ ኣብዚ መዳይ እዚ ንዝገብሮ ዘሎ ኣበርክቶ ሞጊሶም። ሓላፊ ጨንፈር ሃማመተእ ዞባ ማእከል ኣቶ ሳምሶም ክፍለ ድማ፣ ሰልጠንቲ ረኺቦሞን ዘለዉ ስልጠና ብግብራዊ ዕዮ ከዕብይዎ ብምዝኻር፣ ናይ ስራሕ ዕድል ንኽፈጥሩ ማሕበር ብውልቅን ብጉጅለ ናይ ልቓሕ ዕድላት ከም ዘርሕወሎም ገሊጾም። ኣብ ኣብያተ ትምህርቲ ንኡስ ዞባ ኣፍዓበት ዝዋደድ ዘሎ ጸሓያዊ ጸዓት ኣብ መስርሕ ምምሃርን ምስትምሃርን ዓብዪ ኣበርክቶ ይገብር ኣሎ። እዚ ዝተገልጸ ወለዲ ብዝወሰድዎ ተበግሶ 80,000 ናቕፋ ዝወደአ ናውቲ ጸሓያዊ ጸዓት ኣብ ቤት ትምህርቲ ካልኣይ ደረጃ ኣፍዓበት ተተኺሉ ዝነበረ ጸገም ፍታሕ ኣብ ዝረኸበሉ ኣጋጣሚ እዩ። በዚ ድማ ተምሃሮ ተጠቀምቲ ኮምፒውተርን ካልእ ብኤሌክትሪክ ዝሰርሕ ናውቲ ትምህርትን ኮይኖም ኣለዉ። ኣብቲ ናይ መመረቕታ ስነ ስርዓት ዳይሬክተር ናይታ ቤት ትምህርቲ መምህር ኣልኣሚን ዓብደላ፣ ንኣገዳስነት ጸዓት ኣብ መስርሕ ምምሃርን ምስትምሃርን ብምጥቃስ፣ ተምሃሮ ኣብ ምዕሟቕ ፍልጠቶም ብግቡእ ክጥቀምሉ ተላብዮም። ሓላፊ ኣብያተ ትምህርቲ ንኡስ ዞባ ኣፍዓበት መምህር መሓመድ ዓሊ እድሪስ ብግዲኡ፣ ብኮሚቴ ወለዲ ንዝተወስደ ዕዉት ተበግሶ ድሕሪ ምምስጋን፣ ዝጎደለ እንተሎ በብእዋኑ ከም ዝፍታሕ ዘለዎ ጽኑዕ እምነት ገሊጾም። ኣብ መወዳእታ ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ፣ ብኮሚቴ ወለዲ ዝተዓመ ስራሕ ንኻልእ ከባቢታት ኣብነት ከም ዝኾነ ብምጥቃስ፣ ወለዲ ንደቆም ከተባብዑን ክሕግዙን ኣዘኻኺሮም። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና፣ ንምክትታልኩም ድማ ደጊመ ብኽብሪ ዕድመኩም። ፕሬዚደንት ሴኔጋል ባሲሮ ዶማዬ ፋዬ ኩሉ መዳያዊ ዝምድና ሃገሩ ምስ ማሊ፣ ቡርኪና ፋሶን ኒጀርን ንምድልዳል ዝዓለመ ዑደት የካይድ ኣሎ። ብ30 ግንቦት ኣብ ማልን ቡርኪና ፋሶን ዝበጽሐ ፕሬዚደንት ፋዬ ምስ መራሕቲ ክልቲኣተን ሃገራት ኣብ ዘካየዶ ርክብ ፍልልያት ብምጽባብ ክልተኣውን ዞባን ውህደት ንምትርናዕ ከይተሓለልና ክንሰርሕ ኣለና ክብል ጸዊዑ። ፕሬዚደንት ፋዬ ወሲኹ ማሊ፣ ቡርኪና ፋሶን ኒጀርን ኣባልነተን ኣብ ኤኮዋስ ክቕጽል ተኽእሎ ከም ዘሎ ብምግላጽ ነዚ ክውን ንምግባር ከም ዝሰርሕ ኣፍሊጡ ኣሎ። ኣብ ዝሓለፈ ወርሒ መጋቢት ኣብ ዝተኻየደ ምርጫ ዝተዓወተ ፕሬዚደንት ፋዬ ዝምድና ሃገሩ ምስ ሰለስቲአን ሃገራት ንምምሕያሽን ናብ ኤኮዋስ ዳግማይ ንኽጽንበራን ከም ዝሰርሕ እዩ ገሊጹ ዘሎ። ኣብ ማሊ፣ ቡርኪና ፋሶን ኒጀርን ዕልዋታት መንግስቲ ድሕሪ ምፍጻሙ ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ንኣባልነት ናይተን ሃገራት ብምውንዛፍ ክሳብ ወተሃደራዊ ስጉምቲ ንምውሳድ ወጢኑ ምንባሩ ዝዝከር እዩ። ሰለስቲኣተን ሃገራት ንስጉምቲ ኤኮዋስ ድሕሪ ምኹናን ጸጥታዊ ሽርክነት ብምምስራት ኣባልነተን ካብቲ ዞባዊ ውድብ ከም ዘደስከልኦ ዝዝከር እዩ። ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ኣብ መንጎ ሰራዊት መንግስትን ዕጡቕ ጉጅለ M23 ዝካየድ ግጭት ኣብ ሰሙን እዚ ብዝሓየለ መልክዑ ብምቕጻሉ ሰብኣዊ ቅልውላው ከም ዘጋደደ ተሓቢሩ። በቲ ኣብ ዞባ ሰሜናዊ ኪቩ ዝካየድ ዘሎ ግጭት ንህይወቶም ዝሰግኡ ዓሰርተታት ኣሽሓት በርጌስ ኣብ ሳልስቲ እዚ ናብ ማዓስከራት ሕቡራት ሃገራት ከም ዝወሓዙ ኸኣ ተገሊጹ። ኣብቲ ዞባ ኣብ ዝተደኮነ ማዓስከራት ናይ ዝተዓቑ ሰባት ቁጽሪ ልዕሊ 2.7 ሚልዮን ከም ዝበጽሐ እዩ ውድብ ሕቡራት ሃገራት ኣፍሊጡ። እቲ ግጭት ሰብኣዊ ረድኤት ንምእታው ንዘሎ ኣማራጺ ሓላሊኽዎ ከም ዘሎ ዝጠቐሰት ውድብ ብሰንኩ ኣስታት 50,000 ሰባት ንዋሕዲ መሰረታዊ ጠለባት ህይወት ተቓሊዖም ከም ዘለዉ ኸኣ ሓቢሩ። ውድብ ሕቡራት ሃገራት ኣብዚ ዓመት እዚ ኣብ ኮንጎ ሰብኣዊ ረድኤት ንምቕራብ ካብ ዝሓተቶ 2.6 ቢልዮን ዶላር ኣህጉራዊ ደገፍ 23 ሚእታዊት ጥራይ ከም ዝረኸበ እዩ ዝግለጽ ዘሎ። ብዕቑር ጸጋታት ሃብታም ኣብ ዝኾነ ምብራቓዊ ዲሞክራሲያዊት ሪፓብሊክ ኮንጎ ሓያሎ ዕጡቓት ጉጅለታት ከም ዝንቀሳቐሱ ዝጠቕሱ ጸብጸባት ቀንዲ ግዳይ ናይቲ ኣንጻር ሰራዊትን መንግስትን ሕድሕዶምን ዘካይድዎ ግጭት በርጌስ ከም ዝኾኑ ኸኣ ይሕብሩ። ኣውሮጳ ሕብረት ኣብ ልዕሊ እኽልን ተዛማዲ ሕርሻዊ ፍርያትን ሩስያን ቤላሩስን ወሰኽ ቀረጽ እታው ወሲኹ። እቲ ካብ ሎም ባሕቲ ሰነ ተግባራዊ ዝኸውን ወሰኽ እታው ሕርሻዊ ፍርያት ናይተን ሃገራት ናብ ኣባል ሃገራት ናይቲ ሕብረት ደው ንምባል ዝዓለመ ከም ዝኾነ ኸኣ ኮሚሽን ኣውሮጳ ሕብረት ኣፍሊጡ ኣሎ። ኣፈኛ ሚኒስትሪ ጉዳያት ወጻኢ ሩስያ ማርያ ዣካሮቫ ኣብ ዝሃበቶ መግለጺ፣ እቲ ስጉምቲ መቐጸልታ ናይቲ ኣውሮጳ ሕብረት ኣንጻር ሩስያ ክወስዶ ዝጸንሐ ተጻባኢ ስጉምቲ ከም ዝኾነ ብምጥቃስ፣ መልሰ ግብሪ ከም ዝወሃቦ ኣጠንቂቓ። ሩስያ ኣብ ዝሓለፈ ዓመት 1.4 ቢልዮን ዶላር ዝግመት 4.2 ሚልዮን ቶን እኽልን ካልእ ሕርሻዊ ፍርያትን ናብ ኣውሮጳ ሕብረት ከም ዝለኣኸት ዝሕብሩ ጸብጸባት፣ እዚ ኣስታት 1 ሚእታዊት ካብ ጠለብ ዕዳጋታት ናይቲ ሕብረት ከም ዝሽፍን ይጠቕሱ። ኲናት ዩክሬን ኣብ ወርሒ ለካቲት 2022 ካብ ዝውላዕ ንደሓር፣ ሩስያ ናብ ኣውሮጳ ሕብረት እትገብሮ ሰደድ እኽልን ካልእ ምህርቲ ሕርሻን ከም ዝወሰኸ ወግዓዊ ጸብጻባት የነጽሩ። ሃገራት ኣውሮጳ ብኲናት ዩክሬን ኣብ መሳሚሰን ኣብ ልዕሊ ሩስያ ዘጽንዖ እገዳ ኣብ ልዕሊ ቁጠብአን ዘውርዶ ሃስያ ከም ዝዘያደ እዩ ዝሕበር። ምትፍናን ህዝባዊት ሪፓብሊክ ቻይናን ፊሊፒንስን ብጉዳይ ባሕሪ ደቡብ ቻይና መመሊሱ ኣብ ዝብእሰሉ ዘሎ እዋን፣ ፊሊፒንስ ተኹታኹ ስጉምቲ ካብ ምውሳድ ክትሕየብ ቻይና ደጊማ ጸዊዓ። መንግስቲ ቻይና ነቲ ጻውዒት ዘቕርብ ዘሎ ፕሬዚደንት ፊሊፒንስ ፈርዲናንድ ማርቆስ ኣብ ሲንጋፖር ኣብ ዝቃናዕ ዘሎ ጸጥታዊ ዋዕላ ኣብ ዘስምዖ መደረ፣ ቻይና ቀይሕ መስመር ትሰግር ከም ዘላ ብምሕባር፣ ሃገሩ ኣድላይ ስጉምቲ ካብ ምውሳድ ድሕር ከም ዘይትብል ድሕሪ ምጥንቃቑ እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃበቶ መግለጺ፣ ቀንዲ ጠንቂ ናይቲ ኣብዚ እዋን እዚ ዓሪጉ ዘሎ ምትፍናን ፊሊፒንስ ተኹታኹ ክብል ንዝጠቐሰቶ ንጥፈታት ብምቕጻላ ከም ዝኾነ ሓቢራ። እታ ኣፈኛ ወሲኻ፣ መግለጺ ፕሬዚደንት ማርቆስ ታሪኽን ኣህጉራዊ ሕግን ንምጥምዛዝ ዝዓለመ ሓደገኛ ስጉምቲ ከም ዝኾነ ብምጥቃስ፣ ፊሊፒንስ ብሓላፍነታዊ መገዲ ክትዋሳእ ጸዊዓ። ፊሊፒንስ ምስ ኣሜሪካ፣ ኣውስትራልያ፣ ጃፓንን ካልኦት ሃገራትን ዝነበራ ጸጥታዊ ስምምዕ ንምሕያል ዝወሰደቶ ስጉምቲ ካብ ቻይና ተሪር ተቓውሞ ክገጥሞ ምጽንሑ ጸብጻባት ይጠቕሱ። ቻይና ኣብቲ ስትራቴጂያዊ ማያዊ ኣካል ዘሎ ፍልልይ እጀታ ከም ዘለዎን ዝምክታ ሃገራት ብዘካይዶ ቀጥታዊ ዝርርብ ጥራይ ክፍታሕ እያ እትጽውዕ። ከተማ ኢስላማባድ ኣብ እትርከቦ ሰፊሕ ክፋል ፓኪስታን ተኸሲቱ ዘሎ ጸፍዒ ሙቐት ዘጋደዶ ባርዕ መሮር ካብ ቁጽጽር ወጻኢ ብምዃን ንዋታውን ኣከባቢያውን ዕንወት ከም ዝወረደ ተሓቢሩ። ጥዕናዊ ሳዕቤናትን ንዋታዊ ዕንወትን ንምንካይ ኣሃዱታትን ሲቪላዊ ድሕነትን መጥፋእቲ ሓውን ተዋፊሮም ከም ዘለዉ ዝጠቐሰ መንግስቲ ፓኪስታን ዝለዓለ ናይ መጠንቀቕታ ኣዋጅ ኣመሓላሊፉ ኣሎ። ብመሰረት ጸብጻባት ሜትሮሎጂ ብሳልስቲ እዚ ኣብ ከተማ ኢስላማባድን ከባቢኣን ልዕሊ 50 ዲግሪ ሴንቲግሬድ ሙቐት ክምዝገብ እንከሎ ብሰንኩ ሓያሎ ሰባት ህጹጽ ጥዕናዊ ደገፍ ከም ዝተገብረሎም ሓቢሮም። እቲ ኩነታት ኣየር ንዝመጽእ መዓልታት ክቕጽል ዘሎ ተኽእሎ ልዑል ምዃኑ ዝጠቐሱ ሰብ መዚ ፓኪስታን ዜጋታት ኣብ ምንቅስቓሳቶም ጥንቃቐ ክገብሩ፣ እቲ ሙቐት ከስዕቦ ካብ ዝኽእል ጥዕናዊ ጸገም ንምክልኻል ድማ ስጉምቲ ክወስዱ ጸዊዖም ኣለዉ። ኣብ ህንዲ ብዝሓለፈ ሳልስቲ ብዝተኸስተ ተመሳሳሊ ክሊማ ብውሕዱ 15 ሰባት ከም ዝሞቱ ጸብጻባት ይጠቕሱ። ፍልስጤማዊ ምንቅስቓስ ሓማስ ብመንግስቲ እስራኤል ንዝቐረበ እማመ ዘላቒ ስምምዕ ብጽቡቕ መንፈስ ከም ዝቕበሎ ኣፍሊጡ። እቲ ኣብ ሰለስተ መድረኻት ዝትግበር እማመ ኣብ ቀዳማይ መድረኽ ንሽዱሽተ ሳምንታት ዝቕጽል ምቁራጽ ተኹሲ ክትግበር፣ ሰራዊት እስራኤል ካብቲ ህዝቢ ብብዝሒ ዝርከቦ ከባቢታት ወሽመጥ ቃዛ ክስሕብ፣ ዝተመዛበሉ ነበርቲ ናብ ቤቶም ክምለሱ፣ ሰብኣዊ ረድኤት ክኣቱ፣ ጅሆ ዝተታሕዙ ኣረጋውያን፣ ቆልዑ፣ ኣንስትን ቁሱላትን እስራኤላውያን ክልቀቑ፣ ኣምሳያ ናቱ ድማ ኣማኢት ፍልስጤማውያን እሱራት ክፍትሑ ዝብል ይርከቦ። መንግስቲ እስራኤል ነቲ እማመ ነተን ከም መንጎኛ ኮይነን ክዓያ ዝጸንሓ ግብጺ፣ ቀጠርን ኣሜሪካን ከም ዘረከቦ እዩ ዝሕበር ዘሎ። ፕሬዚደንት ኣሜሪካ ጆ ባይደን ትማሊ 31 ግንቦት ነቲ ብእስራኤል ዝቐረበ እማመ ብዝምልከት ኣብ ዝሃቦ መግለጺ፣ ሃገሩ ከም እትድግፎ ብምግላጽ፣ ፍልስጤማዊ ምንቅስቓስ ሓማስ ክቕበሎን ንትግባሪኡ ክሰርሕን ጸዊዖም። እስራኤል ነዚ እማመ እዚ እተቕርብ ዘላ፣ ደብዳብ እስራኤል ኣብ ልዕሊ ቃዛ ደው ከይበለ ኣብ ዝኾነ ዝርርብ ከም ዘይሳተፍ ሓማስ ድሕሪ ምሕባሩ እዩ። ክቡራትን ክቡራን፣ ዜናዊ መሰናድኦና ንምዛሙ ቀንዲ ነጥብታቶም ክደግመልኩም እየ። ፕሬዚደንት ኢሳያስ ኣፈወርቂ ኣብ ዋዕላ መራሕቲ ደቡብ ኮርያን ኣፍሪቃን ንምስታፍ ሎሚ ገይሹ። ኣምባሳደር ዮሃንስ ተኽለሚካኤል ምስ ፕሬዚደንት ሪፓብሊክ ደቡብ ሱዳን ሳልቫ ኪር ማያርዲት ተራኺቦም። መበል 20 ሓፈሻዊ ዓመታዊ ኣኼባ ወነንቲ ብርኪ ሃገራዊ ኮርፖሬሽን መድህን ኤርትራ ተቓኒዑ። ፕሬዚደንት ሴኔጋል ዝምድና ሃገሩ ምስ ማሊ፣ ቡርኪና ፋሶን ኒጀርን ንምድልዳል ዝዓለመ ዑደት ኣካይዱ ኣሎ። ኣብ ዲሞክራሲያዊት ሪፓብሊክ ኮንጎ ዝካየድ ዘሎ ዕጥቃዊ ግጭት ሰብኣዊ ቅልውላው ከም ዘጋደደ ተሓቢሩ። ኣውሮፓ ሕብረት ኣብ ልዕሊ እኽልን ተዛማዲ ሕርሻዊ ፍርያት ሩስያ፣ ቤላሩስን ቀረጽ ምእታው ወሲኾም። ክቡራትን ክቡራንን፣ ሎሚ ቀዳም ባሕቲ ሰነ ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብወገነይ ብሩኽ ምሸት።